ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ክቡራት ተዓዘብትና። ብቆጻጽራ ሃገርና ሰዓት 9 ኣኺሉ ንሎም ሰሉስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኤፍሬም ግዴ። ብቐንዲ ነጥብታት ፍልም። ኣብ ጉልዒ ንኡስ ዞባ ጋላ ነፍሒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኤርትራውያን ተቐማጦ ጀርመንን ሆላንድን ኣብ ህሉው ኩነታት ሃገር ዞባናን ዓለምን ዘትዮም። ሓረስቶት ኣብ ኣጠቓቕማ ጸረ ባልዕ መድሃኒት ዕቱብ ጥንቃቐ ክገብሩ መተሓሳሰቢ ቀሪቦም። ኢራን ኒኩለሳዊ መደባታ ውጽኢት ክርከቦ እንተኾይኑ ፈለማ እገዳታት ኣሜሪካ ክለዓል ፕሬዚደንት ራኢሲ ኣተሓሳሲቦም። ኣብ ሩስያ ለበዳ ኮቪድ-19 ካብ ዝኽሰት እቲ ዝለዓለ መጠን ሓድሽ መልከፍቲ ከም ዝተመዝገበ ተሓቢሩ። ቻይና ነቲ ኣሜሪካ፣ ብሪጣንያን ኣውስትራልያን ዝኸተምኦ ጸጥታዊ ውዕል ዘለዋ ተቃውሞ ገሊጻ። ኣብ ጉልዒ ንኡስ ዞባ ጋላ ነፍሒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ሎሚ 19 ጥቅምቲ ተመሪቓ። ወኪል ኤሪና ናዝሬት በይን ብመልክዕ ዜናዊ ጸብጻብ ንዘዳለወቶ ትሕዝቶ ሚካኤል ሓድጉ ከቕርቦ እዩ። እዛ 14.5 ሜትሮ ብራኸን 47 ሜትሮ ቁመትን ዘለዋ ዲጋ 110,000 ሜትር ኪዩብ ማይ ናይ ምሓዝ ዓቕሚ ዘለዋ ኮይና፣ ድሮ ኣስታት 70 ሚእታዊት ማይ ኣዋህሊላ ከም ዘላ ኣብ ክፍሊ ህንጻዊ ልምዓት ዞባ ማእከል ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ገሊጹ። ብሓፈሽኡ ወጻኢ ብዝምልከት ብዞባ ማእከል ተሸፈነ 3,543,674.35 ዞባ ሸፊንዎ ማለት እዩ። ሚኒስትሪ ሕርሻ ድማ 2,056,946.27 ድማ ብሚኒስትሪ ሕርሻ ተሸፊኑ። ስለዚ ብድምር 5,600,620.62 ናቕፋ ወጻኢ ብገንዘብ ተገይሩ። ብወግዒ እዚ ዲጋ ነረክቦ ስለ ዘለና ዓዲ ካብ ሕጂ ጀሚሩ ዓዲ ኣድላይ ወቕታዊ ክንክንን ጽገናን ክገብረሉ ከም ዘለዎ ብመደብ ሰሪዑ ማለት እዩ። ካልኣይ ማይ ሒዝና ኣለና፣ ግን ዝተረፈ ማይ ብኣድማዒ ክንጥቀመሉ እንተኾይና ዓዲ ብግቡእ ኮሚቴ ኣዋዲዱ ከመሓድሮን ክከታተሎን ከም ዘለዎ። ሳልሳይ፣ ዲጋ ነዊሕ ዕድመ ምእንቲ ክህልዎ እዚ ጀሚሩ ዝጸንሐ ምስራሕ ከትፍታት ብዝለዓለ መገዲ ክደፍእሉ ከም ዘለዎም፣ ኣብ ዲጋ እንስሳ ኮነ ክዳውንቲ ምሕጻብ ፍቑድ ስለ ዘይኮነ ዓዲ ነዚ ድማ ኣድላይ ክንክን ሓለዋን ክገብረሉ። ኣብ ከባቢኦም ምንጪ ጽሩይ ዝስተ ማይ ስለ ዘይነበረ ከቢድ ጸገም ከም ዝነበሮም ዝሓበረ ኣመሓዳሪ ጉልዒ ኣቶ መሓመድ ስዒድ ድማ፣ ምምሕዳር ዞባ ማእከል ነዚ ጸገም እዚ ንምፍታሕ ንዝወስዶ ተበግሶን ኣብ ህንጸቱ ዝተሳተፉ ኣካላት ንዘርኣይዎ ዕቱብነትን ሞጊሱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግዲኡ ነዛ ዲጋ ካብ ድበት ምክንኻንን ንዘዋህለለቶ ትሕዝቶ ብግቡእ ምጥቃምን ሓላፍነት ዓዲ ስለ ዝኾነ፣ ነበርቲ ጉልዒ ነዚ ተገንዚቦም ብሓላፍነት ክግልገሉላ ብምዝኽኻር፣ ኣብ መስርሕ ህንጸታ ንዝተሓባበሩ ምምሕዳር ዞባ ማእከል፣ ሚኒስትሪ ሕርሻ፣ ነበርትን ካልኦት ኣካላትን ምስጋና ኣቕሪቡ። ኣብ መወዳእታ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ነበርቲ ጉልዒ ነታ ዲጋ ብውሕልነት ክጥቀሙላን ግቡእ ሓለዋ ክገብሩላን ብምዝኽኻር፣ ልምዓት ጀራዲን ኣብ ምስሳን ብግቡእ ክጥቀሙላ ተላብዩ። ነዚ ንምስራሕ ዝተገብረ ጻዕሪን ወጻኢታትን ኣዝዩ ብዙሕ እዩ። ውጽኢቱ ግን ካብኡ ኣጸቢቑ ዝተዓጻጸፈ፣ ዝሓየለን ዝበርትዐን እዩ። እቲ ስራሕ ሕጂ እዩ ተጀሚሩ እምበር ገና ኣይተዛዘመን። ብድሕሪ ሕጂ ክንገብሮ ዘለና ብዙሕ ነገር ኣሎ። እቲ ማይ ኩዕታት ብዝከኣል መጠን ከም ዝመዓራረ፣ ከም ዝሽፈን፣ ክግረብን ናብ ዲጋ ዝመጽእ ማይ ከኣ ጽሩይ ማይ ከም ዝኸውን ንምግባርን ክጸዓረሉ ዘለዎ ነገር እዩ። ኣብቲ ስነ ስርዓት ሚኒስተር ኣረፋይነ በርሀ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ኣቦ ወንበር ባይቶ ዞባ ማእከል ኣቶ ኣብርሃም ሰመረን ተረኺቦም ነይሮም። ጉልዒ ካብ ኣስመራ ንሸነኽ ምብራቕ 13 ኪሎ ሜትር ርሒቓ ትርከብ ኮይና፣ 554 ነበርቲ ኣለዋ። ኣማኻሪ ፕሬዚደንት ኣቶ የማነ ገብረኣብ ኣብ ጀርመን፣ ኣምባሳደር ነጋሲ ካሳ ድማ ኣብ ሆላንድ ንህሉው ኩነታት ሃገርና፣ ዞባናን ዓለምን ዝምልከት ሰሚናራት ኣካይዶም። ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣማኻሪ ፕረዚደንት ኣቶ የማነ ገብረኣብ ንኤርትራውያን ተቐማጦ ጀርመን ንህሉው ኩነታት ሃገርና፣ ዞባናን ዓለምን ዝምልከት ሰፊሕ ሰሚናር ኣካይዱ። ኣብዚ ብ16 ጥቅምቲ ኣብ ከተማ ጊሰን ዝተኻየደ ህዝባዊ ሰሚናር ካብ ዝተፈላለያ ከባቢታት ጀርመን ዝተወከሉ ብርክት ዝበሉ ዜጋታት ተሳቲፎም። ኣቶ የማነ ኣብ ኣርባዕተ መሰረታውያን ዛዕባታት ማለት ሃገራዊ ረብሓን ሃገራዊ ድሕነትን፣ ፖለቲካውን ዜናውን መኸተ፣ ከምኡውን ዲፕሎማስያዊ ስራሕትን ቁጠባዊ ኩነታትን ዘተኮረ ዝርዝራዊ መብርሂ ሂቡ። መሰረት ኩሉ ዓወታትና ንቑሕ፣ ውሁድ፣ ስጡምን ኣድማዕን ሃገራዊ ውዳቤታትናን ንጥፈታትን እዩ ዝበለ ኣቶ የማነ፣ ኣብ እዋን ቃልሲ ንናጽነት፣ ምኽባር ልኡላውነትን ተኣምር ዝሰርሐ ሓይሊ፣ ኣቲናዮ ንዘለና ሓድሽ መድረኽ ብዝምጥን ንቕሓትን ውዳበን ሓድሽ ታሪኽ ክሰርሕ ዝዓግቶ ከም ዘየለ ኣስሚሩሉ። ኣብ መወዳእታ ኣቶ የማነ ካብ ተሳተፍቲ ኣብ ዝቐረብሉ ሕቶታት መሊሱ። ተሳተፍቲ ስለቲ ዝተዋህቦም ንብዙሕ መዳያት ዘብርህ ሰሚናር ምስጋና ድሕሪ ምቕራብ፣ ሃገራዊ መኸተ ንምድንፋዕ ልዕሊ ማንም እዋን ድልዋት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራተ ቤኔሉክስን ኣቶ ነጋሲ ካሳ፣ ክተት ከም መድረኻዊ ግድነት ኣብ ትሕቲ ዝብል ቴማ፣ ብ16ን 17ን ጥቅምቲ ኣብ ከተማታት ኣምስተርዳምን ሮተርዳምን ሆላንድ ህዝባዊ ሰሚናራት ኣካይዱ። ኣምባሳደር ነጋሲ ኣብ መግለጺኡ፣ መኸተ ንህዝቢ ኤርትራ ሓድሽ ከም ዘይኮነ፣ ኣብ እዋን ሓርነታዊ ቃልስን ምኽባር ልኡላውነትን ዝተረኣየ ሓያል ናይ መኸተን ዓወትን መንፈስ ብምጥቃስ ሰፊሕ መብርሂ ድሕሪ ምሃብ፣ ኣብ ዞባዊ ምዕባለታትን ተኣትዩ ዘሎ ሓድሽ መድረኽን ንዜጋታት ዘሰክሞ ሓላፍነትን ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝካየድ እዋናዊ ሰሚናራት ንቕሓት ብምብራኽ ዘማእዝን ስለ ዝኾነ፣ ቀጻልነት ክህልዎ ብምዝኻር፣ ከም ወትሩ ድልዋት ምዃኖም ኣረጋጊጾም። ሓረስቶት ብሓፈሻ ኣብ መስናዊ ልምዓት ዝዋስኡ ድማ ብፍላይ ጸረ ባልዕ መድሃኒት ክጥቀሙ ግድን ኣብ ዝኾነሉ ብሓገዝ ሰብ ሞያ ሕርሻ ክጥቀሙን ዕቱብ ጥንቃቐ ከዘውትሩን ኣብ ከተማ ቁርደት ኣብ ዝተኻየደ ስልጠና ኣጠቓቕማን ምሕደራን ጸረ ባልዕ መድሃኒት መተሓሳሰቢ ቀሪቦም። ኣብቲ ብጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ዝተወደበ ስልጠና፣ ካብ ንኡስ ዞባታት ኣቁርደት፣ ባረንቱ፣ ተሰነይ፣ መንሱራ፣ ፎርቶ ሳዋ፣ መጎሎ፣ ሃይኮታ፣ ላዕላይ ጋሽ፣ ጎኘ፣ ድገን ሻምብቆን ዝመጹ ሰብ ሞያ ሕርሻ ተሳቲፎም። ዕላማ እቲ ስልጠና፣ ክኢላታት ሕርሻ በጠቓቕማ ጸረ ባልዕ መድሃኒት ዘለዎም መረዳእታ ብምስፋሕ፣ ኣብ ዝነጥፍሉ ከባቢ ዝርከቡ ሓረስቶት ግቡእ ኣጠቓቕማ ዘዘውትሩሉ ባይታ ንምፍጣርን፣ ብሰንኪ ግጉይ ኣጠቓቕማ ኣብ ልዕሊ ሰብ፣ እንስሳታትን ኣከባብን ክወርድ ዝኽእል ጥዕናዊ ሃስያ ንምግታእን ከም ዝኾነ ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ገሊጹ። ክኢላታት ኣሃዱ ቁጽጽር ሃብቲ ቡቕሊ ብወገኖም፣ ጸረ ባልዕ መድሃኒት ልዑል ጥንቃቐ እንተዘይተገይርሉን ብዘይ ኣፍልጦ ሰብ ሞያ ሕርሻ መዓላ እንተውዒሉን ሳዕቤናቱ ከቢድ ምዃኑ ብምሕባር፣ ኣከፋፈልቲ ጸረ ባልዕ መድሃኒት ኣብ ምዕቃቡ፣ ተጠቀምቲ ሓረስቶት ድማ ኣብ ኣገባብ ኣጠቓቕምኡ ዕቱባት ክኾኑ ጸዊዖም። ኣብ መዛዘሚ እቲ ስልጠና ኣመሓዳሪ ንኡስ ዞባ ቁርደት ኣቶ ኢሳቕ ጥዑም ኣብ ዘስምዖ ቃል፣ ሰልጠንቲ ንቕሓት ሕብረተሰብ ብሓፈሻ ናይ ሓረስቶት ድማ ብፍላይ ክብ ብምባል፣ ኣብ ኣጠቓቕማ ጸረ ባልዕ መድሃኒት ዝረኣዩ ጉድለታት ንምእራም ኣበርቲዖም ክሰርሑ ኣዘኻኺሮም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ መደበራት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6778 በጺሑ ኣሎ። 6682 ካብዚኣቶም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 51 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ጥቅምቲ 2021። መደበር ፈልሲ ማይ ኣድከሞም ኣብ መደባት ምግራብ ዘገልግል ኣስታት 30,000 ፈልስታት መበቆላዊ ከበሳዊ ግራብ ከም ዘዳለወት ቤት ጽሕፈት ሕርሻ ንኡስ ዞባ ጊንዳዕ ሓቢሩ። ኣብቲ ቤት ጽሕፈት ክኢላ ዕቃበ ኣግራብን እንስሳ ዘገዳምን ኣቶ ማኑኤል ኪዳነ ንኤሪና ኣብ ዝሃቦ ሓበሬታ፣ ተዳልዩ ዘሎ ፈልስታት ብኮም፣ ብውልቅን ብትካላትን ንኽትከል ክዕደል ምዃኑ ብምግላጽ፣ ሕጽረት ማይታ መደበር ቆላሕታ ክወሃቦ ተላብዩ። ነቲ ናይ ምድላው ፈልሲ ንጥፈት ኣብ ወርሒ 8 ከም ዝጀመርዎ ዝሓበረ ክኢላ ምዕቃብ ማይን ሓመድን ኣቶ ኣሕመድ ዓብደላ ብወገኑ፣ ኣብ መጻኢ ብዓይነትን መጠንን ብዝበለጸ ንምስፍሑ መደብ ከም ዘሎ ኣብሪሆም። ሰራሕተኛታት ናይታ መደበር ብወገነን ኣብ ርእሲ እቲ ብመዓልታዊ ሽቕለት ዝረኽብኦ ቁጠባዊ ረብሓ፣ ኣብ ሕርሻ ብሓፈሻ፣ ምዕቃብ ማይን ሓመድን ምግራብን ድማ ብቐንዱ ተመክሮ ብምድላብ ንከባቢአን ክጸልዋን ክሕግዛን በቒዐን ምህላወን ሓቢረን። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ቀይሕ ባሕሪ፣ ኣብ ዝተፈላለየ ከባቢታት እቲ ዞባ ንዝርከቡ 600 ጽጉማት ተምሃሮ ናውቲ ትምህርቲ ብሓገዝ ዓዲሉ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ተስፋማርያም በርሀ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ተሳትፎ ዜጋታት ኣብ መኣዲ ትምህርቲ ንምትብባዕ ምዃኑ ብምጥቃስ፣ ኣብ ምስፋሕ ዕድላት ትምህርትን ምዕሩይ ተጠቃምነትን ዓብዪ ኣስተዋጽኦ ከም ዘለዎ ገሊጹ። እቲ ናውቲ ንዓመት ምሉእ ዘገልግል ኮይኑ፣ ተምሃሮ ኩሉ ኣተኩሮኦም ኣብ ትምህርቲ ክገብሩን ተወዳደርቲ ክኾኑን ከም ዝሕግዝ ኣቶ ተስፋማርያም ብተወሳኺ ሓቢሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምልሰኩም እየ። ምክትታልኩም ክትቅጽሉ ደጊመ እዕድም። ኢራን ተወንዚፉ ዘሎ ኒውክለሳዊ መደባታ ብዝምልከት ምስ ሽዱሽተ ሓያላን ሃገራት ኣብ ከተማ ቬንያ ኦስትርያ ተበጋጊሱ ዝነበረ ዝርርብ ንውጽኢት ዝዓለመ ምስ ዝኸውን፣ ንዑ ጥራይ ከም እትጽንበሮ ፕሬዚደንት ኢራን ኢብራሂም ራኢሲ ትማሊ 18 ጥቅምቲ ኣፍሊጡ። እቲ ዘተ ንውጽኢት ዝዓለመ ክኸውን ሃገሩ ጸቒጣ እትስርሓሉ ምዃኑ ዝሓበረ ፕሬዚደንት ራኢሲ፣ ኣሜሪካ እቲ ጉዳይ መፍትሒ ክረክብ ተገዳስነት ምስ ዝህልዋ ኣብ ልዕሊ ኢራን ኣጽኒዓቶ ዘላ እገዳታት ናይ ምልዓል ስጉምቲ ክትወስድ ጸዊዑ። ኣሜሪካ ናብቲ ቅድሚ 3 ዓመታት ምምሕዳር ፕሬዚደንት ትራምፕ ዝራሕርሖ ስምምዕ ክትምለስ፣ ኢራን ድማ ሙሉእ ተግባራውነት ናይቲ ስምምዕ ከተረጋግጽ ዓሊሙ ብመንጎኝነት ኣውሮጳዊ ሕብረት ኣብ ወርሒ ሚያዝያ 2021 ዝተበገሰ ዝርርብ ኣብ ወርሒ ሓምለ ብዘይፍረ ከም ተቋረጸ ዝዝከር እዩ። ኣሜሪካን ኣብቲ ናይ 2015 ዓመተ ምህረት ስምምዕ ዝኸተማ ሓያላን ሃገራትን ማለት ሩስያ፣ ቻይና፣ ብሪጣንያ፣ ፈረንሳን ጀርመንን ኢራን ናብቲ ዝርርብ ተመሊሳ ሙሉእ ተግባራውነት እቲ ስምምዕ ከተረጋግጽ እኳ ይጽዋዓ እንተለዋ፣ ኢራን ግን እቲ ዝርርብ ኣብ ውጽኢት ዝቐንዐ ክኸውንን እገዳታት ክለዓልን እያ ቅድመ ኩነት ኣቕሪባ ዘላ። ኣሜሪካ ኣብ 2018 ካብቲ ስምምዕ ብምውጻእ ኣብ ልዕሊ ኢራን ዳግማይ እገዳታት ድሕሪ ምጽናዓ፣ ኢራን ንመጠን ኒውክለሳዊ መዓላ ዝውዕል ፕላቲኒየም ዝተባህለ ባእታ ናብ ኣስታት 60 ሚእታዊት ክብ ከም ዘበለቶ ይፍለጥ። ስለዚ ድማ ሓያላን ሃገራት ኢራን እትገብሮ ዘላ ምምዕባል ፕላቲኒየም ኣብ ኒውክለሳዊ ኣጽዋር ከተማዕብለሉ እትኽእል ደረጃ ከይበጽሐ ኣብ ሓደ ስምምዕ ንምብጻሕ ይጓየያ ከም ዘለዋ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። እንተኾነ ግን ኢራን ኒውክለሳዊ መደባታ ካብ ምርግጋጽ ቀረብ ጸዓት ዝሓልፍ ከም ዘይኮነ እያ ብተደጋጋሚ እትሕብር። ኣብ ሩስያ ኣብ ዝሓለፈ 24 ሰዓታት ልዕሊ 34,200 ሓድሽ መልከፍቲ ኮቪድ-19 ከም ዝተመዝገበን ኣስታት 1,000 ከም ዝሞቱን ብምጥቃስ መጠን መልከፍቲ እቲ ለበዳ ኣብታ ሃገር ካብ ዝኽሰት እቲ ዝለዓለ ምዃኑ ገሊጾም። ምስዚ ናይ ዝሓለፈ 24 ሰዓታት ደሚርካ ኣብ ሩስያ ጠቕላላ ቁጽሪ ብኮቪድ-19 ዝተለኽፉ ልዕሊ 8,027,000፣ ናይ ዝሞቱ ድማ ልዕሊ 433,000 ምብጽሑ ጸብጻባት እታ ሃገር ኣፍሊጦም። ኣብቲ ኣብ ዝሓለፈ 24 ሰዓታት ጥራይ ኣስታት 7,000 ሓድሽ መልከፍቲ ዝተመዝገበላን በቲ ለበዳ ኣብ ሩስያ ሕልፊ ካልእ ከባቢታት ብኣሉታ ተጸልያ ከም ዘላ እትሕበርን ከተማ ሞስኮ ናይ ቅልጡፍ መርመራ ማእከላት ከም ዝውስኽ ምምሕዳር እታ ከተማ ገሊጹ። መንግስቲ ሩስያ ንሂሩ ዘሎ መጠን መልከፍትን ሞትን ብሰንኪ ሸለልትነት ዜጋታት ኣብ ትግባረ ቅጥዕታት ምክልኻል እቲ ለበዳ ምዃኑ እዩ ዝገልጽ ዘሎ። ኣሜሪካ፣ ብሪጣንያን ኣውስትራልያን ዝኸተምዎ ጸጥታዊ ውዕል ኣዕነውቲ ኣጽዋር ንምግታእ ኣቐዲሙ ንዝተበጽሐ ውዕል ኣብ ሓደጋ ዘእቱ ምዃኑ ቻይና ገሊጻ። እቲ ንኣውስትራልያ ሳብማሪናት ዘጠቓልል ዝተራቐቐ ኣጽዋር ንምዕጣቕ ዝተኸተመ ስሉሳዊ ውዕል ንምፍራይ ኣዕነውቲ ኣጽዋር ዘተባብዕ ምዃኑ ሚኒስትሪ ጉዳያት ወጻኢ ቻይና ትማሊ 18 ጥቅምቲ ኣብ ዘውጽኦ መግለጺ ኣፍሊጡ። እቲ ውዕል ንጸጥታ ዞባ ኤስያ ኣብ ሓደጋ ከእትዎ ከም ዝኽእል ዝጠቐሰ እቲ ሚኒስትሪ፣ ንሃገራት ናይቲ ዞባ ኣብ ውድድር ሸመተን ምምዕባልን ኣጽዋር ከእትወን ከም ዝኽእል ኣጠንቂቑ። ነቲ ስሉሳዊ ውዕል ዝተቃወመት ሩስያ ብወገና ቀዲማ ተመሳሳሊ መግለጺ ኣውጺኣ ምንባራ ጸብጻባት የረድኡ። ኣሜሪካ፣ ብሪጣንያን ኣውስትራልያን ብ15 መስከረም ዝኸተምኦ ጸጥታዊ ውዕል ንዞባ ኢንዶ ፓሲፊክ ብቐረባ ንምክትታል ዝዓለመ ምዃኑ እዮም ወተሃደራውያን ተንተንቲ ዝእምቱ። ሩስያ ናብ ማእከላይ ኤስያ ዝርከባ መሻርኽታን ወተሃደራዊ ዝምደን ንምድንፋዕ ገዚፍ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ጀሚረን። ኣብዚ ትማሊ 18 ጥቅምቲ ንኣፍጋኒስታንን ታጃኪስታንን ኣብ ዘዳውብ ከባቢታት ዝተጀመረ ልምምድ፣ ዝበዝሑ ናይ ሩስያ ዝኾኑ ኣሽሓት ወተሃደራት ከምኡውን ብርክት ዝበለ ኣጽዋርን ይሳተፍ ምህላው ተገሊጹ። እዚ ንሓደ ሰሙን ዝቕጽል ልምምድ ምስ ጸጥታዊ ቅልውላው ኣፍጋኒስታን ተኣሳሲሩ ክመጽእ ንዝኽእል ስግኣት ንምግታእ ተርኡ ኣገዳሲ ምዃኑ ሰብ መዚ ናይተን ሃገራት ኣፍሊጦም ኣለዉ። ሩስያን ኣብ ማእከላይ ኤስያ ዝርከባ መሻርኽታን ኣቐዲመን ሓባራዊ ልምምዳት ከካይዳ እኳ እንተጸንሓ፣ እዚ ናይ ሎሚ ግና ካብቲ ቀዲሙ ዝተኻየደ ዝዓበየ ምዃኑ ጸብጻባት ይጠቕሱ። ግዳማዊ ወተሃደራዊ ምትእትታው ዝጠንቁ ኣብ ኣፍጋኒስታን ተኸሲቱ ዘሎ ቅልውላው ኣብ ጎረባብቲ ሃገራት ከይተረፈ ከቢድ ጸጥታዊ ሸቕሎት ፈጢሩ ምህላው ናይ ቀረባ ተዓዘብቲ ይጠቕሱ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጸሉ ዘሎ እዋን፣ ሰሜን ኮርያ ሎሚ 19 ጥቅምቲ ሓድሽ ፈተነ ባለስቲክ ሚሳይል ከም ዘካየደት ይቃላሕ ኣሎ። እዚ ሓድሽ ፈተነ እዚ ኣብ ወሰናስን ማያዊ ግዝኣት ጃፓን ከም ዝዓለበ እዮም ሰበ ስልጣን ደቡብ ኮርያን ጃፓንን ዝሕብሩ ዘለዉ። ደቡብ ኮርያን ጃፓንን እቲ ስጉምቲ ንኹነታት ሓውሲ ደሴት ኮርያ ዘጋድድ ምዃኑ ብምጥቃስ ኮኒነንኦ ኣለዋ። ቻይና ድማ ኩላቶም ወገናት ተኹታኺ ስጉምቲ ካብ ምውሳድ ተሓይቦም ዘለዎም ፍልልይ ብዘተ ንምፍትሑ ክጽዕሩ ጸዊዓ ኣላ። ይኹን እምበር ሰሜን ኮርያ ብዛዕባ እዚ ሓድሽ ፈተነ ዛጊት ዝኾነ ሓበሬታ ኣይሃበትን ዘላ። ሰሜን ኮርያ ኣብ ልዕሊኣ ጸኒዑ ዘሎ እገዳ ክሳብ ዘይተላዕለ በቲ ሓደ፣ ኣሜሪካን ደቡብ ኮርያን ዘካይድኦ ዘለዋ ሓባራዊ ወተሃደራዊ ልምምድ ከየቋርጻ ድማ በቲ ካልእ፣ እተካይዶ ፈተነታት ሚሳይል ክትቅጽሎ ምዃና እያ እትሕብር። መንግስትን ተቃወምትን ወገናትን ሶርያ ሓድሽ ቅዋም ንምንዳፍ ኣብ ዘኽእል ምርድዳእ ከም ዝበጽሑ ሓቢሮም። ክልቲኣቶም ወገናት ኣብዚ ሳልስቲ እዚ ኣብ ዘካየድዎ ናይ ሻድሻይ ዙርያ ዝርርብ ብሕቡራት ሃገራት ዝድገፍ ምርጫ ክካየድ ዘፍቅድ ንጹር መምርሒታት ዘለዎ ስምምዕ ከም ዝኸተሙ ኣፍሊጦም። መንግስትን ተቃወምቲ ወገናትን ሶርያ ቀዲሞም ኣብ ዘካየድዎ ዝርርብ ፍልልያቶም ከጽብቡ ብዘይምኽኣሎም ኣብ ስምምዕ ከይበጽሑ እዮም ጸኒሖም። ኣብ ሶርያ ን10 ዓመታት ዝቐጸለ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ኣማኢት ኣሽሓት ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ጸብጻባት ይጠቕሱ። ብሰንኪ እቲ ገና ዘይሃደአ ኩነታት ጸጥታ ናይቲ ሃገር ብቐሊሉ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ምስቲ ከባቢ ቅርበት ዘለዎም ወገናት ይሕብሩ። ንወርሒ መመላእታ ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጉ እሳተ ጎመራን ዋሕዚ ላቫን ኣብ ኣከባብን ንዋትን ዘውርዶ ዕንወት ከም ዝወሰኸ ተቓሊሑ። በቲ ካብ 19 መስከረም ኣትሒዙ ዝቕጽል ዘሎ ዋሕዚ ላቫ ዘስዓቦ ባርዕ ልዕሊ 740 ሄክታር ክህሞኽ እንከሎ፣ ልዕሊ 2000 ኣባይቲ ከምኡውን ትካላት ማሕበራዊ ኣገልግሎት፣ ፋብሪካታትን ካልእ መሰረታዊ ትሕተ ቅርጽን ከም ዝዓነወ ጸብጻባት ሓቢሮም። ልዕሊ 7000 ነበርቲ እታ ብኸቢድ ብኣሉታ ተጸልያ ዘላ ደሴት ላ ፓልማ ድማ ካብ ቤት ንብረቶም ከም እተመዛበሉ ተገሊጹ። ኣብቲ እሳተ ጎመራዊ እምባ ሎሚ 19 ጥቅምቲ ተወሳኺ ነጉቲ ከም እተኸስተ ዝሓበሩ ጸብጻባት፣ መጠን ዋሕዚ ላቫ እውን ከም ዝወሰኸ ዝገለጹ ሰብ መዚ ምክትታል ትሕተ ምድራዊ ምንቅስቓሳት ስጳኛ፣ እቲ ነትጉን ዋሕዚ ላቫን ንሳምንታት ክቕጽል ከም ዝኽእል ኣሚቶም ኣለዉ። ኣብ ስጳኛ ካብ ዝኽሰት ሓደጋታት እሳተ ጎመራን ምንቅጥቃጥ ምድርን እቲ ዝበዝሐ ኣብ ደሴታት ካናሪ ከም ዘጋጥም ጸብጻባት ይጠቕሱ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ጉልዒ ንኡስ ዞባ ጋላ ነፍሒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኤርትራውያን ተቐማጦ ጀርመንን ሆላንድን ኣብ ህሉው ኩነታት ሃገር ዞባናን ዓለምን ዘትዮም። ሓረስቶት ኣብ ኣጠቓቕማ ጸረ ባልዕ መድሃኒት ዕቱብ ጥንቃቐ ክገብሩ መተሓሳሰቢ ቀሪቦም። ኢራን ኒውክለሳዊ መደባታ ውጽኢት ክርከቦ እንተኾይኑ፣ ፈለማ እገዳታት ኣሜሪካ ክለዓል ፕሬዚደንት ራኢሲ ኣተሓሳሲቦም። ኣብ ሩስያ ለበዳ ኮቪድ-19 ካብ ዝኽሰት እቲ ዝለዓለ መጠን ሓድሽ መልከፍቲ ከም እተመዝገበ ተሓቢሩ። ቻይና ነቲ ኣሜሪካ፣ ብሪጣንያን ኣውስትራልያን ዝኸተሞ ጸጥታዊ ውዕል ዘለዋ ተቓውሞ ገሊጻ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ ዕድም። ብወገኑ ሰላም።